ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 27 መስከረም ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝና ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ኣህጉራዊ መዓልቲ ቱሪዝም ብደረጃ ሃገር ንመበል 30 ግዜ ኣብ ኣስመራ ብዝተፈላለዩ ንጥፈታት ተዘኪራ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዝዘተየ ሰሚናር ኣቃኒዑ። ናብ እስራኤል ዝቐንዐ ኣህጉራዊ ተቓውሞታት እናሓየለ ከም ዝመጸ ተቓሊሑ። ኣሜሪካን ቱርክን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ጀርመን ወተሃደራዊ ዓቕማ ንምምዛን ምዃኑ ዝጠቐሰቶ ገዚፍ ወተሃደራዊ ልምምድ ኣካይዳ። ዝርዝር ዜና። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ኣብ ኣስመራ ንዝተኻየደን ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። በዓል መስቀል ሎሚ 17 መስከረም 2018 ግእዝ፣ ማለት 27 መስከረም 2025 ዓመተ ምህረት ኣብ መላእ ሃገር ብክብ ዝበለ ማዕርግ ተኸቢሩ። ካብ ሰዓት 7 ንግሆ ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ብፁዓን ኣቦታት፣ ሊቃነ ጳጳሳትን ጳጳሳትን፣ ኣባላት ቅዱስ ሲኖዶስ፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ከምኡውን መራሕቲ ሃይማኖትን በሽሓት ዝቑጸሩ ምእመናንን ዝተረኽብሉ ስነ ስርዓት፣ ብፁዕ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ መኽፈቲ ጸሎት ምስ ሃቡ፣ ውዳሴ ማርያም ተዓዲሉን ብሰብ ተራ ለባስያን ስርዓተ ቅዳሴ በጺሑን። ብመሪሕነት ደብረ ቅድስተ ስላሴ ዕዳጋ ሓሙስን ተቐባልነት ደብረ ፀሃይ ኣቡነ ተኽለ ሃይማኖት ሓዛሓዝን መካነ ሰማዕቲ ቅዱስ ጊዮርጊስ ተራብሎን ምስልጣን ምስ ተመርሐ ድማ ዝተመደቡ መዘምራን ሰብ ተራ ኣድባራትን ሊቃውንትን ኣሸብሺቦም። መንእሰያት ትምህርቲ ሰንበት ድማ ነቲ በዓል ዘንጸባርቕ መንፈሳዊ ምርኢት ኣቕሪቦም። ሓላፊ ስብከት ወንጌል መምህር ስምዖን በየነ ንትርጉም በዓል መስቀል ብዝምልከት ኣብ ዝሃብዎ ሃይማኖታውን ሃገራውን ክብርታት ዝሓዘለ ኣስተምህሮ፣ ሃይማኖታዊ በዓላትና ሓድነትን ስኒትን እንመሃረሎምን ክብርታትና እንገልጸሎምን መኽሰብና እዮም ድሕሪ ምባል፣ ስስዐ፣ ትዕቢትን ዘይናትካ ምድላይን ኣወጊድና ብናትናን ብመንነትናን ክንሕበንን ክብርታትና ክንዕቅብን ብምልባው በዓላትና ብሓጎስን ብትብዓትን ከነብዕል ንዘኸኣሉና ሰማእታት ክብርን ምስጋናን ይኹኖም ኢሎም። ኣብ መወዳእታ ምህለላ ድሕሪ ምብጻሕ ብፁዕ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብብፁዓን ሊቃነ ጳጳሳትን ጳጳሳትን መራሕቲ ሃይማኖትን ተሰኒዮም ንዳሜራ ብኣርባዕተ መኣዘን ባሪኾም ሽግ ብምብራህ ንዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣቐቢሎም ዳሜራ ምስ ተወልዐ እቲ በዓል ብቡራኬን ጸሎትን ተፈጺሙ። ኣህጉራዊ መዓልቲ ቱሪዝም ትማሊ 26 መስከረም ብደረጃ ሃገር ንመበል 30 ግዜ ኣብ ኣስመራ ብዝተፈላለዩ ንጥፈታት ተዘኪራ። ነቲ ወግዓዊ ጽምብል ዝተኸታተለ ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ሰሚር ጀማል ከቕርቦ እዩ። ኣህጉራዊ መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ቴማ ብደረጃ ሃገር ኣብ ኣዳራሽ ቤት ትምህርቲ ዓይነ ስውራን ኣብርሃ ባህታ ተዘኪራ። ሓላፊት ክፍሊ ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስማዓቶ ቃል፣ ናይ ሎሚ ዓመት መዓልቲ ቱሪዝም ብምውህሃድ ኣካላት መንግስትን ሃገራውያን ማሕበራትን ንሰሙን መመላእታ ብዝተፈላለዩ ንጥፈታት ትዝከር ከም ዘላ ገሊጻ። ረብሓታት ጽላት ቱሪዝም ብዘላቕነት ንምምዝማዝ ዕቱብ ምሕደራን ግቡእ ምክትታልን ከም ዘድሊ ዘዘኻኸረት ወይዘሮ ሊያ፣ መንግስቲ ኤርትራ ንጽላት ቱሪዝም ረብሓ ወለዶታት ኣብ ግምት ዘእተወ ውሑስን ሓላፍነታውን ክኸውን ኣብ ፖሊሲታቱ ብንጹር ኣስፊርዎ ከም ዘሎ ብምጥቃስ፣ ሃገርና እትውኖ ባህርያውን ባህላውን ጸጋታት ምስ ርግኣትን ጸጥታን ተደሚሩ ብብቑዕን ተወዳዳርን ኣገልግሎት ምስ ዝስነ ሸውሃት በጻሕቲ ብምዕጋብ ተቋደስቲ ረብሓታት እቲ ጽላት ንክኸውን ዘሎ ተኽእሎ ዓቢ ምዃኑ ኣብሪሃ። ኣወሃሃዲ ኮሚቴ ጽምብል መምህር ፍስሃየ ሓጎስ ብወገኑ፣ ነዛ ዕለት ንምምዕራግ ማሕበር ወሃብቲ ኣገልግሎት ቱሪዝም ምስ ሃገራዊ ማሕበር ዓይነ ስውራን ብምትሕብባር ሰፊሕ ምድላዋት ክካየድ ምጽንሑ ብምሕባር፣ ምጽብባቕ ትካላት፣ ስፖርታዊ ውድድራት፣ ባዛር ሃገራዊ ፍርያት፣ ምርኢት ያታዊ ኣልባሳትን ካልእን ዘጠቓልል መደባት ክሳብ 29 መስከረም ከም ዝቕጽል ሓቢሩ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ግርማይ ብወገኑ፣ ተራን ኣበርክቶን ቱሪዝም ኣብ ልምዓትን ዕቤት ቁጠባን ሃገር ኣቃሊልካ ዝረአ ከም ዘይኮነ ብምግላጽ፣ ማሕበር ብመንግስቲ ዝውጠን መደባት ንምዕዋት ከም ዝሰርሕ ቃል ኣትዩ። ኣብቲ ስነ ስርዓት ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ፕሬዚደንት ሃማደኤ ወይዘሮ ትኽኣ ተስፋሚካኤልን ዝርከብኦም ሰብ መዚ ተረኺቦም ነይሮም። 27 መስከረም ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 46 ብደረጃ ሃገርና ድማ ንመበል 30 ግዜኣ ትዝከር ዘላ። እዚ ከምዚ ኢሉ እንከሎ፣ ማሕበር ወሃብቲ ኣገልግሎት ቱሪዝም ጨንፈር ዞባ ዓንሰባ ብምኽንያት ኣህጉራዊ መዓልቲ ቱሪዝም ቅርስታትናን ታሪኽናን ማዕከን ቱሪዝማዊ ጸጋታትና ብዝብል ቴማ ብ25 መስከረም ዑደት ናብ ታሪኻዊ ድፋዓት ግንባር መስሓሊት ወዲቡ። ኣብቲ ኣጋጣሚ ሰብ ውዕሎ ብዛዕባ እቲ ካብ 1975 ክሳዕ 1988 ዝተኻየደ ቅያ መግለጺ ድሕሪ ምሃብ፣ ናይ ሎሚ ወለዶ ታሪኹ ብግቡእ ፈሊጡ፣ ሕድሪ ኣያታቱን ወለዱን ተሰኪሙ ኣብ ልምዓትን ህንጸትን ሃገር እጃሙ ከበርክት ኣዘኻኺሮም። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ጨንፈር ዞባ ዓንሰባ ኣቶ ፍቕረየሱስ ብርሃነን ቃል ኣዋሃዲት ኮሚቴ ዘስምዐ ኣቶ ግርማጽዮን ኪዳነን በብወገኖም፣ እቲ ዑደት መቐጸልታ ናይቲ ዞቤታዊ ቱሪዝም ንምትብባዕ ኣብ ዝሓለፈ ዓመታት ዝተበጋገሰ መደባት ከም ዝኾነን ውጽኢታዊ ምዃኑን ኣነጺሮም። ዋና ዳይረክተር ክፍሊ ቱሪዝም ኣቶ ሳልም ዓሊ ድማ ኣብ ዞባ ዓንሰባ ከም ገንፈሎም፣ ክሳድ መስሓሊት፣ ግንባር ሓልሓልን ግንባር ሮራ መንሳዕን ዝርከቦ ታሪኻዊ ቦታታት ከም ዘሎ ብምጥቃስ፣ ሰብ ውዕሎ ታሪኽ ንምትሕልላፍን ንምውርራስን ንዘካይድዎ ጻዕሪ ሞጒሱ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዝዘተየ ሰሚናር ኣብ ሆቴል ማይ ነፍሒ ኣቃኒዑ። ህዝባዊ ርክባት ናይቲ ሚኒስትሪ ንዝለኣኾ ጸብጻብ ፍርቱና ዓንዶም። ሚኒስትሪ ሕርሻ ምስ ናይ ስራሕ መሻርኽቱ ብምትሕብባር፣ ውሁድ ባህርያዊ ሕርሻ ንውሑስን መኣዛውን ሕርሻዊ ፍርያት ብዝብል ቴማ፣ ኣብ ባህርያዊ ድኹዕን ጸረ ባልዕን ከካይዶ ኣብ ዝጸንሐ ምርምራዊ ስርሓት ዘተኮረ ሰሚናር፣ ብ25 መስከረም ኣብ ሆቴል ማይ ነፍሒ ኣቃኒዑ። ኣብቲ ላዕለዎት ሓለፍቲ ሚኒስትሪ ሕርሻ፣ ክኢላታት፣ ኣባላት ላዕለዎት ትካላት ትምህርትን መሻርኽቲ ኣካላትን ዝተረኽቡሉ ሰሚናር፣ ዋና ዳይረክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዘስምዖ ቃል፣ ኣብዚ ዓለምና እኹልን ውሑስን መግቢ ኣብ ምፍራይ ተጸሚዳትሉ ዘላ እዋን፣ ኣዝዩ ብርኩት ምህርቲ ንምሕፋስ መጠኑ ዝሓለፈ ቀመማዊ ድኹዕን መድሃኒት ቡቕልን እንስሳን ይዝውተር ከም ዘሎ፣ እዚ ድማ ከባብያዊ ብከላን ጥዕናዊ ሃስያን የስዕብ ምህላዉ ገሊጹ። ኣቶ ሰመረ ኣስዒቡ፣ ባህርያዊ ሕርሻ ንድሕነት ቀዳምነት ዝህብ፣ ከምኡ እውን ማሕበራውን ቁጠባውን ረብሓታት ዘለዎ ሜላ ምዃኑ ብምብራህ፣ በብቑሩብ ካብ ተጠቃምነት ቀመማዊ ድኹዒ ናብ ባህርያዊ ሕርሻ ንምስግጋር ክስራሕ ከም ዝግባእ ኣገንዚቡ። ኣወሃሃዲ ናይቲ ሰሚናር ካብ ሚኒስትሪ ሕርሻ ኣቶ ናትናኤል ሃብተሚካኤል ብወገኑ፣ ባህርያዊ ሕርሻ ከም እምነ ኩርናዕ ንጽኑዕ ስርዓታት መግቢ፣ ጥዑይ ማሕበረሰብን ሓምላይ ሃዋህውን ንምድንፍዑ ከም ዝስራሕ ገሊጹ። ካብ ኮሌጅ ስነ ፍልጠት ማይ ነፍሒ ኣቶ ተመስገን ገብረመስቀል ብወገኑ፣ ካብ 2021 ብተረፍ መረፍ ዓሳን ጻህያይ ባሕርን ዝስራሕ ዘሎ ባህርያዊ መድሃኒትን ድኹዕን ኣብ ሓረስቶት ልዑል ተቐባልነት ረኺቡ ይሰፍሕ ከም ዘሎ ሓቢሩ። ኣብቲ ሰሚናር ካብ ቆጽልን ፍረን ኒም ዝዳሎ ባህርያዊ ጸረ ባልዕን ድኹዕን ብልጫታቱን፣ ደረጃታት ብቕዓት ኮምፖስት፣ ካብ ቅራፍ ባናናን እንቋቑሖን ዳካ ቡንን ዝስራሕ ፈሳሲ ድኹዕን ውጽኢቱን፣ ከምኡ እውን ካብ ኣቑጽልቲ ሞሪንጋን ዘይቱንን ኣብ ዝተዳለወ ድኹዒ ዝተኻየደ ፈተነን ካልእን ዘጠቓልል ሸሞንተ መጽናዕታዊ ወረቓቕቲ ቀሪቡ። ኣብ ሚኒስትሪ ሕርሻ ኣማኻሪ ሚኒስተር ኣቶ ኣለምሰገድ ኣስጎዶም ኣብ ዝሃቦ መዛዘሚ ቃል፣ ንዝቐረበ ስነ ፍልጠታዊ መጽናዕትታት ድሕሪ ምምስጋን፣ ሚኒስትሪ ሕርሻ ምስ መሻርኽቱ ብምውህሃድ፣ ጥዕንኡ ዝተሓለወ ውሑስ መኣዛዊ መግቢ ናብ ዜጋታት ንምብጻሕ ጻዕርታት ኣብ ዘካይደሉ ዘሎ እዋን፣ ድሕነትን ውሕስነትን ዝፈሪ ሕርሻዊ ምህርቲ ንምርግጋጽ ዝግበር መጽናዕቲ ብዝሓየለ ክድፍኣሉ ተላብዩ። ሎሚ ዓመት ብዝነበረ ሰናይ ክራማት ኣብ ንኡስ ዞባ ዓዲ ቀይሕ ዝርከባ 14 ዲጋታትን 16 ራህያታትን እኹል ማይ ከም ዘዋህለላ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ዮሃንስ ክፍለማርያም ገሊጹ። ሎም ዓመት ክኽዘን ትጽቢት ዝተገብረሉ ማይ 3 ሚልዮን ሜትሮ ኩቦ ክኸውን እንከሎ፣ ካብዚ እቲ ልዕሊ 2,545,000 ሜትሮ ኩቦ ማለት 84 ሚእታዊት ኣብ ዲጋታት፣ እቲ ዝተረፈ ድማ ኣብ ራህያታት ክውህለል ከም ዝተኻእለ ዝጠቐሰ ኣቶ ዮሃንስ፣ ዲጋታት ዝባን ዝግብ፣ ሓዋጹን መዓርዳን መሊአን ክፈሳ ከም ዝጀመራ ኣፍሊጡ። እዘን ዲጋታትን ራህያታትን ብዘይካቲ ኣብ ሒሰንኦ ዘለዋ ምንጪ ስተ ማይ ሰብን ጥሪትን ኣብ ሕርሻዊ ልምዓት እውን ብቐሊል ዘይግመት ኣስተዋጽኦ ከም ዝህልወን ኣብሪሁ። ኣብ መወዳእታ ኣቶ ዮሃንስ፣ ዜጋታት ኣብ ኣጠቓቕማ ማይ ውሕሉል ኣገባብ ከዘውትሩን ካብ ብከላ ክከላኸሉን ብምዝኽኻር፣ ኣመሓደርቲ ከባቢ ኣብ ከባቢኦም ንዝርከባ ዲጋታትን ራህያታትን ክከታተሉ፣ ሓረስቶት ከኣ ምህርቲ ኣብ ቆፎኡ ክሳዕ ዝኣቱ ካብ ጸያቕ ማዕጺድ ክጥንቀቑ ተላብዩ። ትካል ምርባሕ ደርሁ ዞባ ደቡብ ካብ ትካል መፍረ ደርሁ ቀሓውታ ንዝተረከበተን ናይ ሓደ መዓልቲ ዕድመ ዘለወን ጨቓዊት ንሓደ ወርሒ ዘድሊ ክንክን ብምግባር ኣዕኲኻ ጠለባት ሓረስቶት ንምምላእ ኣበርቲዓ ትሰርሕ ኣላ። ወኪል ኤሪና ፊሊሞን ትካቦ ብዛዕባ እዚ ዘዳለዎ ጸብጻብ ኣሎ፣ ሸዊት ገብረብርሃን ከተቕርቦ እያ። ኣብ ከተማ መንደፈራ ተደኲና እትርከብ ትካል ምርባሕ ደርሁ ዞባ ደቡብ ዝዓኾዃ ጨቓዊት ናብ ዝተፈላለዩ ገጠራት ብምዝርጋሕ ጠለባት ሓረስቶት ንምምላእ ኣበርቲዓ ትሰርሕ ከም ዘላ ኣካያዲ ስራሕ እታ ትካል ኣቶ ፊልሞን ተወልደብርሃን ሓቢሩ። እዛ ኣብ ሓደ እብረ ኣስታት 90,000 ጨቓዊት ናይ ምፍራይ ዓቕሚ ዘለዋ ትካል፣ ካብ ትካል መፍረ ደርሁ ቀሓውታ ንዝረኸበተን ናይ ሓደ መዓልቲ ዕድመ ዘለወን ጨቓዊት ንሓደ ወርሒ ዘድሊ ክንክን ብምግባር ኣዕኲኻ ንንኡሳን ዞባታት ከም እትዕድል ኣቶ ፊልሞን ገሊጹ። ቀንዲ ተልእኾ ናይታ ትካል ስድራ ቤታት ኣብ ገደንአን ደርሁ ብምፍራይ ቀረብ እንቋቑሖ ንምውሓስን ጠለብ ዕዳጋታት ንምምላእን ከም ዝኾነ ብምጥቃስ፣ ኣብዚ ዓመት ዛጊት ኣብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ጸሮናን ማይ ዓይንን ከምኡውን ኣብ ዞባ ማእከል ኣስታት 60,000 ጨቓዊት ብርትዓዊ ዋጋ ከም ዝዓደለት ኣብሪሁ። እቲ ናይ ምዕዳል መደብ ብመንገዲ ምምሕዳራት ከባቢ ተጸኒዑ ብዝቐርብ ጠለባት ከም ዝካየድ እውን ሓቢሩ። ክኢላ ምርባሕ ደርሁ ኣቶ ጸገዝኣብ መንግስቱ ብወገኑ፣ እተን ዝዕደላ ጨቓዊት ናይ ክልተ ዓሌታት ደርሁ ምዃነን፣ ቅድሚ ምዕዳለን ድማ ዘድሊ ክታበት ከም ዝወሃበን ብምሕባር፣ ብኣካላዊ ብቕዓትን ጥዕናን ምስ ተመዝና ንሓረስቶት ከም ዝዕደላ ኣፍሊጡ። ደርሁ ዘራብሑ ሓረስቶት እኹልን ንጹህን መዕቆቢ ከዳልዉ፣ ከምኡውን ቀለበን ከውሕሱ ዘዘኻኸረ ኣቶ ጸገዝኣብ፣ ንኣተኣላልየኤን ብዝምልከት ኣብ ከባቢኦም ንዝርከቡ ክኢላታት ሃብቲ እንስሳ ክውከሱ ኣተሓሳሲቡ። ምርባሕ ደርሁ ቅልጡፍ ውጽኢት ክህብ ዝኽእል ዓውዲ ሕርሻ ምዃኑ ዝገለጸት ክኢላ ምሕደራ ምርባሕ ደርሁ ወይዘሮ ገነት ስዩም ብግደኣ፣ ብፍላይ ስድራ ቤታት ብንኡስ መጠን ደርሁ ብምፍራይ ቀረብ መኣዛዊ መግቢ ከውሕሳን ቁጠባዊ ኣታዊታተን ከዕብያን ከም ዝኽእላ ሓቢራ። ዜናታት ውሽጢ ሃገር ኣብዚ ፈጺምና። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ቀዳማይ ሚኒስተር እስራኤል በንያሚን ነታንያሁ ኣብ መበል 80 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት መደረ ከስምዕ ናብ መድረኽ ኣብ ዝደየበሉ፣ ካብ ተሳተፍቲ ሓያል ተቓውሞ ገጢምዎ። እስራኤል ኣብ ወሽመጥ ቓዛ ተካይዶ ንዘላ ወተሃደራዊ ወፍሪ ዝቃወሙ ወከልቲ ዝተፈላለያ ሃገራት፣ ኣብ መንጎ መደረ ቀዳማይ ሚኒስተር ነታንያሁ ካብቲ ኣኼባ እናወጹ ብመደበራት ቴሌቪዥን ብቐጥታ ተፈንዩ። እቲ ክስተት ኣብ ልዕሊ እስራኤል ዝመጽእ ዘሎ ኣህጉራዊ ተቓውሞታት ይሕይል ከም ዘሎ ዘረጋግጽ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ነታንያሁ፣ ፍልስጤም ከም ሃገር ኣፍልጦ ክወሃባ ካብ ሓያሎ ሃገራት ንዝቐርብ ዘሎ ጻውዒታትን ውሳኔታትን ከም ዘይቅበሎ ደጊሙ ኣነጺሩ። ቀዳማይ ሚኒስተር በንያሚን ነታንያሁ ብዘይካዚ፣ ሃገሩ ኣብ ወሽመጥ ቓዛ ተካይዶ ዘላ ወተሃደራዊ ወፍሪ ብዝሰፍሐ መልክዑ ከም እትቕጽሎ ኣብቲ ኣጋጣሚ ኣፍሊጡ። ብኻልእ ወገን፣ ምዕራባዊ ገማግም ናብ ግዝኣት እስራኤል ክጽንበር ከም ዘየፍቅድ ፕሬዚደንት ዶናልድ ትራምፕ ሓቢሩ። እስራኤል ኣብ ልዕሊ ሃገራት ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ብቐንዱ ንምስፍሕፋሕ ዝዓለመ ምዃኑ እዮም ምስቲ ዞባ ቅርበት ዘለዎም ወገናት ዝጠቕሱ። ኣሜሪካን ቱርክን ፍልልያተን ብምጽባብ ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከም ዝኸተማ ተቓሊሑ። እቲ ስምምዓት ፕሬዚደንት ዶናልድ ትራምፕን ፕሬዚደንት ጣይብ ኤርዶጋንን ጎኒ ጎኒ ኣኼባ ሓፈሻዊ ባይቶ ሕቡራት ሃገራት ብ26 መስከረም ኣብ ከተማ ኒውዮርክ ኣብ ዘካየድዎ ዝርርብ እዩ ተበጺሑ። ንግዲ፣ ወፍሪ፣ ጸጥታን ምክልኻልን ገለ ካብቶም ብሓባር ንምስራሕ ዝተረዳድኡሎም ጽላታት ምዃኖም ድማ ተፈሊጡ። ዓመታዊ ንግዳዊ ምልውዋጥ ክልቲኤን ሃገራት ኣብ ቀረባ መጻኢ ናብ 100 ቢልዮን ዶላር ክብ ንምባሉ ኣብ ስምምዕ ከም ዝተበጽሐ ፕሬዚደንት ጣይብ ኤርዶጋን ድሕሪ እቲ ርክብ ኣብ ዝሃቦ ሓበሬታ ኣፍሊጡ። ፕሬዚደንት ትራምፕን ፕሬዚደንት ኤርዶጋንን ኣብ ጸጥታ ማእከላይ ምብራቕ ብሓፈሻ፣ ቅልውላው ወሽመጥ ቓዛን ሶርያን ድማ ብፍላይ ከም ዝተዘራረቡ እውን ተቓሊሑ። ጀርመን ወተሃደራዊ ዓቕማ ንምምዛን ምዃኑ ዝጠቐሰቶ ገዚፍ ወተሃደራዊ ልምምድ ኣካይዳ። ኣብዚ ካብ 25 ክሳብ 27 መስከረም ዝተኻየደ ልምምድ ኣሽሓት ወተሃደራት፣ ብርክት ዝበላ ነፈርቲ ኲናትን ድሮናትን ከም ዝተሳተፋ ሚኒስትሪ ምክልኻል እታ ሃገር ኣፍሊጡ። እቲ ልምምድ መቐጸልታ ናይቲ ሃገሩ ወተሃደራዊ ዓቕማ ብዓይነትን መጠንን ንምድንፋዕ ተካይዶ ዘላ ንጥፈታት ምዃኑ እዩ እቲ ሚኒስትሪ ዝገልጽ። ጀርመን ኣብ 2026 ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትስልዕ ምዃና ኣብ ዝሓለፈ ሳልስቲ ምግላጻ ኣይርሳዕን። እቲ ባጀት ዘመናዊ ስርዓተ ሚሳይል፣ ዝተራቐቓ ነፈርቲ ኲናትን ተተኮስትን ንምውናን ከም ዝውዕል እውን ተሓቢሩ። እታ ሃገር ክሳዕ 2035 ንዓቕሚ ምክልኻላ ናብ ዝለዓለ ደረጃ ንምብራኽ መደብ ኣውጺኣ ከም ዘላ ይፍለጥ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ዝመጽእ ቀረባ ዓመታት ዝትግበር ቢልዮናት ዶላር ከም ዝሰልዐ ዝዝከር እዩ። ጸጥታ ኤውሮጳ ብፍላይ ድሕሪ ምውላዕ ኲናት ዩክሬን እናኸረረ ከም ዝመጸ ናይ ቀረባ ተዓዘብቲ ይሕብሩ። ህንድን ሩስያን መጠን ሕርሻዊ ንግዲ ብዓይነትን መጠንን ንምስፋሕ ክሰርሓ ተረዳዲአን። ላዕለዋይ ልኡኽ ሩስያን ቀዳማይ ሚኒስተር ህንዲ ናሬንድራ ሞድን ብ25 መስከረም ኣብ ከተማ ኒው ደልሂ ኣብ ዝገበሮ ዝርርብ፣ ሕርሻዊ ወፍሪ ክብ ንምባልን ኣብቲ ጽላት ሓድሽ ቴክኖሎጂ ንምትእትታውን ተሰማሚዖም። ከም ኣካል ስምምዕ፣ ህንዲ ካብ ሩስያ ትሽምቶ መጠን ድኹዒ ከተዕብዮ ምዃና ኣብቲ ርክብ ሓቢራ። ህንዲ ኣብ ዝሓለፈ ሸውዓተ ኣዋርሕ ካብ ሩስያ ልዕሊ 1.3 ቢልዮን ዶላር ዝግመት ድኹዒ ከም ዝዓደገት ጸብጻባት የረድኡ። መጠን ንግዳዊ ምልውዋጥ ህንድን ሩስያን ኣብ ዝሓለፈ ዓመታት ኣስታት 70 ቢልዮን ዶላር ምንባሩ፣ ኣብ ዝመጽእ ሰለስተ ዓመታት ድማ ናብ ልዕሊ 100 ቢልዮን ዶላር ክብ ከብልኦ ከም ዝተሰማምዓ ጸብጻባት ይሕብሩ። እቲ ንግዳዊ ገስጋስ ሳዕቤናት ቀረጽን እገዳን ንምቅላል እወታዊ ተራ ከም ዝህልዎ ሰብ መዚ ክልቲአን ሃገራት ይሕብሩ። ኣብ ማያዊ ዶባት ሰሜንን ደቡብን ኮርያ ዝጸንሐ ወተሃደራዊ ወጥሪ ከም ዝኸረረ ካብቲ ከባቢ ዝተፈነወ ዜና ኣረዲኡ። እቲ ክስተት ሰሜን ኮርያ ማያዊ ግዝኣታ ከም ዝጠሓሰት ዝኸሰሰት ደቡብ ኮርያ ኣብ ልዕሊ ጀላቡኣ ናይ መጠንቀቕታ ድሕሪ ምትኳሳ እዩ ስዒቡ። ሰሜን ኮርያ እውን ተመሳሳሊ ስጉምቲ ከም ዝወሰደት ዝጠቐሱ ናይ ቀረባ ተዓዘብቲ፣ ኣብ ዶባተን ከቢድ ወጥሪ ከም ዝሰዓበ ኣረዲኦም። ክልቲአን ሃገራት ኣብ ዘዳወበን ከባቢታት ጽዑቕ ወተሃደራዊ ምንቅስቓስ የካይዳ ምህላወን፣ እቲ ወጥሪ መሊሱ ክኸርር ከም ዝኽእል ይእመት። ኣብ ቀዳማይ ፍርቂ 2025 ኣብ 14 ሃገራት ኣፍሪቃ ብዝተኻየደ ኣህጉራዊ ስርሒታት ልዕሊ 260 ገበነኛታት መጥቃዕቲ ሳይበር ከም ዝተታሕዙ ጸብጻባት ኣህጉራዊ ፖሊስ ሓቢሮም። በቲ ኣብ ናይጄርያ፣ ጋና፣ ሪፓብሊክ ደቡብ ኣፍሪቃ፣ ዛምቢያ፣ ሩዋንዳ፣ ኣይቬሪ ኮስት፣ ቶጎ፣ ቤኒንን ካልኦትን ዝተኻየደ ስርሒታት ነቲ መጥቃዕቲ ዘገልግላ ልዕሊ 1800 ኤሌክትሮኒካዊ መሳርሒታት ከም ዝተታሕዛ እቶም ጸብጻባት ብተወሳኺ ኣፍሊጦም። እቶም ገበነኛታት ኣብ ዝምታ ባንክታትን ስርሰራ ውልቃዊ ሓበሬታን ተዋፊሮም ከም ዝጸንሑ እዩ ዝጥቀስ። እቲ ስርሒታት ኣብ ካልኦት ሃገራት ክካየድ ምዃኑ ዝጠቐሰ ኣህጉራዊ ፖሊስ፣ ህዝቢ ኣብ ምህዳን ገበነኛታት ክተሓባበር ጸዊዑ። ኣብ መወዳእታ 2024 ኣብ ሓያሎ ሃገራት ብዝተኻየደ ተመሳሳሊ ስርሒት ልዕሊ 300 ገበነኛታት መጥቃዕቲ ሳይበር ከም ዝተታሕዙ ይዝከር። መጥቃዕቲ ሳይበር ካብ ቀንዲ ጸጥታዊ ስግኣት ዓለምና እናኾነ ይመጽእ ከም ዘሎ ጸብጻባት የረድኡ። ዜና ንምዝዛም ኣርእስታቱ ክደግመልኩም። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ መዓርግ ተኸቢሩ። ኣህጉራዊ መዓልቲ ቱሪዝም ብደረጃ ሃገር ንመበል 30 ግዜ ኣብ ኣስመራ ብዝተፈላለዩ ንጥፈታት ተዘኪራ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዝዘተየ ሰሚናር ኣቃኒዑ። ናብ እስራኤል ዝቐንዐ ኣህጉራዊ ተቓውሞታት እናሓየለ ከም ዝመጸ ተቓሊሑ። ኣሜሪካን ቱርክን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ጀርመን ወተሃደራዊ ዓቕማ ንምምዛን ምዃኑ ዝጠቐሰቶ ገዚፍ ወተሃደራዊ ልምምድ ኣካይዳ። ሓፈሻዊ ዜና ኣብዚ ዛዚምና ኣለና። ምስ ዝተረፉ መደባትና ክንገድፈኩም፣ ብወገንና ግን ሰናይ። ብሩኽ መዓልቲ።